ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደኤ እትዳሎ መደብ እያ። ድምፂ ኤርትራውያን ደቂ ኣንስትዮ። ዕዙዝ ሰላምታና ካብዚ ካብ ሬድዮ ድምፂ ኤርትራውያን ደቂ ኣንስትዮ ተቐበሉ። ዝኸበርኩምን ዝኸበርክንን ሰማዕትና፣ ከም ወትሩ ንዓኹም ንምምሃርን ንምዝንጋዕን ተዳሊና ኣለና። ክሳብ መፈጸምታ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። ሓዳር ብቓል ኪዳን። ኣብዚ ሎሚ እዋን ብፍላይ ኣብ ሃገራት ምዕራብ ምምርዓው ወይ ሓዳር ምግባር ከም ፋሽኑ ዝወደቐ ተርእዮ እዩ ዝቑጸር ዘሎ። እቲ ኣሻቓሊ ጎድኑ ድማ ተካእቲ ወለዶ ዝኾኑ መንእሰያት ተመርዓው ክነብሩ ይመርጹ ምህላዎም እዩ። እንተኾነ ብኣንጻር እዚ ኩሉ ብድሆታት እተን ኣብ ጉዳይ ሓዳር ጌና ባህላዊ ጠመተ ወይ ኣረኣእያ ዘለወን ሃገራት ስድራ ቤት ኣብ ህይወት ነፍሲ ወከፍ ዜጋ ኣገዳሲትን መሰረታዊትን ምዃና ኣሚነን ዜጋታተን ኣብ መርዓ ወይ ሓዳር እወታዊ ኣተሓሳስባ ክህልዎም ይጉስጉሳን የተባብዓን ኣለዋ። ነዚ ዝዘንግዓ ገለ ሃገራት ድማ ሎሚ ዜጋታተን ኣብ ዘይተደልየ ናይ መንነት ቅልውላው ኣትዮም መጻኢኦም ኣብ ዘይፈልጥሉ መድረኽ ይርከቡ ኣለዉ። ምምርዓው እወታውን ኣሉታውን ሳዕቤን ክህልዎ ንቡር እዩ። እቲ ሕብረት ናይ ሓዳር ሓጎስ ዝመልኦ እንተ ደኣ ኮይኑ መጻምዲ ኣብ ህይወቶም ፊናንሳዊ ረብሓታት፣ ሓድሕዳዊ ደገፋትን ወይ ሓገዛትን ጽቡቕን ዝተማልአን ጥዕናን ከስተማቕሩ ይኽእሉ። ተመራመርቲ ስነ ሰብ ከም ዘረጋገጽዎ እቶም ብቓል ኪዳን ክምርዓዉ ዝመርጹ ሰባት ካብቶም ብቓል ኪዳን ዘይተመርዓዉ ወይ ኣብኡ ከለዉ ዝተጠራነፉ ሰባት ኣብ ዝምድንኦም ዝያዳ ሕጉሳት ምዃኖም ይገልጹ። ልዕሊ እዚ ድማ እቶም ብቓል ኪዳን ካብ ዝተመርዓዉ መጻምዲ ዝተወልዱ ቆልዑ ካብቶም ብኸምኡ ዘይተመርዓዉ መጻምዲ ዝተወልዱ ዝያዳ ሕጉሳትን ብስነ ልቦናዊ መዳይ ጥዑያትን ምዃኖም ይገልጹ። እዚ ኸኣ ብስሩዕ ምምርዓው ወይ ሓዳር ምግባር ኣብ ህይወትን መነባብሮን መጻምዲ ደቆምን ሓያል እወታዊ ጽልዋ ዘለዎ ምዃኑ የረድኣና። ምምርዓው ወይ ብቓል ኪዳን ሓዳር ምግባር ሓደ ካብቲ ንወለዶታት እናተወራረሰ ዝመጸ እምነ ኩርናዕ ክብርታት ህዝቢ ኤርትራ ምዃኑ ኣየካትዓናን እዩ። ስለዚ ብዝግባእ ክሰዓብን ካብ ኣሉታዊ ጽልዋ ዓውለማ ብንቕሓት ክዕቀብን ይግባእ። ብፍላይ መንእሰያት ከም ሃገርን ሕብረተሰብን ቀጻልነትና ከነውሕስ እንተ ደኣ ኮይንና መርዓ ብቓል ኪዳን ፋሽኑ ከም ዝወደቐ ባህሊ ክንጥምቶ ዘይኮነስ ቀጻልነት ወለዶና ንምውሓስ ብሓላፍነት ክንስዕቦን ክንጣበቐሉን ዘለና እዩ። ምስዞም ዝስዕቡ 10 ነጥብታት ትሰማምዑ እንተ ደኣ ኮይንኩም ነዛ ትስዕብ ዓንቀጽ ንመልከት። ብቓል ኪዳን ሓዳር ምግባር ዘለዎ ረብሓታት ብግቡእ ክትርድኡን ተረባሕቲ ክትኮኑን ክትሕግዘኩም እያ። ሓደ፣ ነዊሕ ዕምሪ ክህልወካ። ቁጽሪ ናይ ዝሞቱ መጻምዲ ኣብቶም ብቓል ኪዳን ዘይተመርዓዉ መጻምዲ ብኽልተ ዕጽፊ ዝለዓለ ምዃኑ ብመጽናዕቲ ተረጋጊጹ ኣሎ። ብንቡር ዝተመርዓዉ ሰባት ብዝበለ ዝደልይሉ እዋን ድማ ብዘይሕብብእ ይደጋገፉ። ኣብ ልዕሊ መጻምዶምን ደቆምን ሓላፍነት ዝስምዖም ሰባት ከኣ ኣብ ልዕሊ ገዛእ ርእሶም እውን ክንክን ከም ዝገብሩ ይሕበር። እዚ ማለት ካልእ ሰብ ከም ዝደልዮምን ከም ዘፍቅሮምን ስለ ዝርድኡ ርእሰ ክንክን ይገብሩ። ስለዚ ኣብ ሓዳሩ ነዊሕ ዕድመ ክነብር ዝደሊ ሰብ ብቓል ኪዳን ክምርዖ እዩ ዘለዎ። ክንክን ገዛእ ርእስኻ ከተዘውትር። ስታቲስቲካዊ ጸብጻባት ብቓል ኪዳን ዝተመርዓዉ ሰብኣይን ሰበይትን ዝያዳ ዝተማልአ ጥዕና ከም ዘለዎም የመልክቱ። እዞም ሰባት ወይ ሰብ ሓዳር ኣብ ልዕሊ እቲ ዘፍቅርዎ መጻምዶም ሓላፍነት ስለ ዝስምዖም ኣብ ገዛእ ርእሶም ልዑል ክንክንን ቆላሕታን እዮም ዝገብሩ። ኣብ ክንዲ ርእሶም ዘውድቑ ኣመት ገዛእ ርእሶም ይገብሩ ማለት እዩ። በዚ ድማ ካብ ሕማቕ ልምድታት ይርሕቁ ወይ ዝነበሮም ልምድታት የቋርጹ። ዝተማልአ ጥዕና ስለ ዘለዎም ከኣ ዕድመኦም ይነውሕ። ሓድሕዳዊ ምርድዳእን ክንክንን ኣብ ዘይብሉ ናይ ሓዳር ህይወት ምንባር ኣዝዩ ኣዕናውን ክፉእን ምዃኑ ርዱእ እዩ። ኣብ ከምዚ ዕምሪ ህይወት ክትሓጽርን ኩነታት ጥዕና ክብእስን ግድን እዩ። ስለዚ ንስለ መርዓ ወይ ባህላዊ ግዴታ ዘይኮንና ብቓል ኪዳን ክንምርዖ ዘለና፣ ኣብ ማእከል ሕብረተሰብና ማሚቕና ሕጉስ ናብራን ህይወትን ከነሕልፍ፣ መጻምድና ከነፍቅርን ንባዕልና እውን ብመጻምድና ክንፍቀርን ኢና ንምርዖ ዘለና። ሰለስተ፣ ትሑት ተኽእሎ ብጾታዊ ርክብ ዝመሓላለፉ ሕማማት። ብቓል ኪዳን ዝተመርዓዉ ሰባት ልዕሊ እቶም ኣብኡ እንከለዉ ዝተጠራነፉ ሰባት ስሩዕን ቀዋምን ዝኾነ ጾታዊ ህይወት እዮም ዘሕልፉን ዘስተማቕሩን። ካብ ሓዳሮም ወጻኢ ንጾታዊ ርክብ ዘድልዮም ሰብ ካብ ምቁማት ይድሕኑ። በዚ ድማ ብጾታዊ ርክብ ንዝመሓላለፉ ሕማማት ክጥቅዑ ተኽእሎ የብሎምን። ኣርባዕተ፣ ዝበለጸ ጥዕና ክህልወካ። ብቓል ኪዳን ምምርዓው ክልቲኦም መጻምዲ ጽቡቕ ጾታዊ ህይወትን ዝበለጸ ጥዕናን ክህልዎም ይሕግዝ። ጽቡቕ ጾታዊ ህይወት ምህላው ከኣ ኣብቶም መጻምዲ ሙሉእ ስምዒታዊ ዕግበትን ሓጎስን ከም ዘስተማቕሩ ይገብሮም። እዚ ድማ ንኹነተ ህላወ ብእወታ ስለ ዝጸልኦ ካብ ኣካላዊ ጥዕና ሓሊፉ ዝተማልአ ምስ ጥዕና ዝተሓሓዙ ጉዳያት ክፍትሑልካ። ብቓል ኪዳን ምምርዓው ንደቂ ኣንስትዮ ጥራይ ኣይኮነን ጥዕናዊ ረብሓታት ከስተማቕራ ዕድል ዝፈጥር። ደቂ ተባዕትዮ እውን ኣእምሮኣውን ስምዒታውን ጥዕና ክህልዎም ይሕግዞም እዩ። ምኽንያቱ በታ በዓልቲ ኪዳኖም ክንክን ስለ ዝግበረሎም ተፈቀርትን ተደለይትን እውን ኮይኑ ስለ ዝስምዖም ጥዕናዊ ረብሓ ኣለዎም። ብፍላይ ኣብ ጥዕና ስርዓተ ልቢ ናይ ደቂ ተባዕትዮ ልዑል ጥዕናዊ ረብሓ ከም ዘለዎ ተመራመርቲ ይሕብሩ። ሽዱሽተ፣ ዝበለጸ ፋይናንሳዊ ደረጃ ክህልወካ። መጻምዲ ኣብ ሓዳሮም ካብቲ ንበይኑ ዝነብር ሰብ ንላዕሊ ገንዘብ ከም ዘጥፍኡ ርዱእ ነገር እዩ። እንተኾነ መጻምዲ ዝሓሸ መጠን ገንዘብ ክህልዎምን ናይ ምግዛእ ሓይሎም ክዛይድን ስለ ዝኽእል ምስ ግዜ ፋይናንሳዊ ኩነታቶም ይመሓየሽ እዩ። ብተወሳኺ ምርዑዓት ሰባት ንሓዳሮምን ደቆምን ዝኸውን ገንዘብ ከቕርቡ ስለ ዘለዎም ብዙሕ ገንዘብ ዘእትውሉ ስራሕ ክሰርሑ ወይ ዝሓሸ ክፍሊት ዘለዎ ዕድል ክረኽቡ እዮም ዝጽዕሩ። ሸውዓተ፣ ሕማቕ ልምድታት ክትቀትል። መጽናዕትታት ከም ዘመልክትዎ ምርዑዓት ሰብ ኪዳን ካብ ሕማቕ ወልፍታቶም ወይ ልምድታቶም ብዝቐልጠፈ ክናገፉ ይኽእሉ እዮም። እዚ ኸኣ ኣብ ልዕሊ እታ መስሪቶማ ዘለዉ ስድራ ቤት ወይ ኣብ ልዕሊ መጻምዶም ሓላፍነት ስለ ዝስምዖም ኮይኑ መስተ ኣይሰትዩን፣ ሓሽሽን ካልእ ወልፍታት እውን ኣየዘውትሩን። ገለ ድማ ብበዓልቲ ቤቶምን ደቆምን ተተባቢዖም ሽጋራ ምስታይ የቋርጽዎ። ዘይምርዑዓት ሰባት ግና ወልፍታቶም ንምግዳፍ ዝገብርዎ ውልቃዊ ጻዕሪ ኣዝዩ ስለ ዝኸብዶም ከቋርጽዎ ይኸብዶም። ሸሞንተ፣ ደቅኻ ክትከታተል ይቐለካ። ኣብ ናብራ በይንኻ ምስ ዘይትኸውን ህይወት ዝቐለለት እያ ትኾነካ። ብፍላይ ኣብ መዳይ ምዕባይ ቆልዑ በይንኻ ዘይምዃን ንናብራ ምቐረት ክህልዎ ይሕግዝ። ኣብ ምዕባይ ደቆም ሓላፍነቶም ወሲዶም ዝነጥፉ ሰብ ኪዳን ጽቡቕ ኣብነት እዮም ዝኾኑ። ደቆም እውን ኣብ መንጎ ስድራ ቤት ነቲ ሓቀኛ ዝምድና እንታይ ከም ዝመስል ንኽርድኡ ይሕግዞም። ትሽዓተ፣ ትርጉም ዘለዎ ህይወት ክትነብር። ብቓል ኪዳን ሓዳር ዝመስረቱ መጻምዲ ዝሓሸ ትሕዝቶ ገንዘብ ከእትዉ ዕድል ስለ ዘለዎም፣ ሓደ ልቢ ኮይኖም ኩነታት መነባብሮኦም ከመሓይሹ፣ ኣብ ዝሓሸን ዝማዕበለን ቦታ ድማ ዝበለጸ ገዛ ወይ መንበሪ ክፍሊ ክዕድጉን ናይ ሓባር ንግዳዊ ንጥፈታት ክመርሑን ይኽእሉ። ሓይሊ ቁጠባ ስለ ዘለዎም ካብን ናብን ቦታታት ክጓዓዙ ወይ ክንቀሳቐሱ እውን ዕድል ክቕርብሎም ይኽእሉ። 10፣ ፍቕሪ ዝመልኦ ህይወት ክትነብር። ብቓል ኪዳን ሓዳር ምግባር ንስለ መጻምድኻ ተወፋይነት ክህልወካ ይሕግዘካ። ዝፈትወካን ዝከናኸነካን ሰብ ምህላው ድማ የውህበካ እዩ። እዚ ዘለኣለማዊ ክብረት እዩ። ብሰባት እውን ብዘይ መጠን ተቐባልነትን ኣድናቖትን ዘለዎ እዩ። ኩሉ ሰብ ሙሉእ ህይወቱ ብፍቕርን ስኒትን ዝነብረሉ መጻምዲ ክረክብ እዩ ሃንቀው ዝብል። መርዓ ብቓል ኪዳን ድማ ነዚ ድሌት እዚ ከጨብጥ ዝኽእል እንኮ መገዲ ምዃኑ ክኢላታት ማሕበራዊ ህይወት ይመኽሩ። ምስጢራ ክዓሙቕ እዛ ባንዴራ፣ ጎመዳ መሲሎም ዝሰብኩላ፣ ስለኣ ክወድቁ ዝምሕሉላ፣ ከም ሽምዓ ነዲዶም ዝመኽሩላ፣ ሎሚ እውን ወፊሮም ከይበለዮ፣ ሸባብ ተኸቲሎም ክውፈዩ፣ ብድሆ ዘክሮም ሰብ ባንዴራ፣ መን እሞ ክጸግቦ ንኤሪትራ። ዘርኢ ደይበር ዘርኢ ኣንበሳ፣ ሓቂ ደቂ ቅበር እግራ ርእሳ፣ ኣፍንጫ ክህረም ዓይኒ ነብዕ፣ ወሰናስን ኤረይ ከነባርዕ ባንዴራ። ነባርዕ ንባንዴራ። የፍቅራ እሞ ጎበዝ መጻምድቱ፣ የኽብራ እሞ ሻባይ ወላዲቱ። ክንዲ ባንዴራ ስዒራ ትቓል፣ ህልፊ ኣለዎ ፍቕራ ድሮ ኪዳን ባንዴራና። ጓሎም ወዶም ሓደ፣ ኣምበላይ ዘህደደ፣ ኣምበላይ ዘህደደ፣ ጓሎም ወዶም ሓደ፣ ስለ ባንዴራኦም ኢደይ ኢድካ ዝብሉ፣ ወላድ ሓንቲ ማህጸን፣ ኣብ ሓንቲ ዘጽልሉ። ጓሎም ወዶም ሓደ፣ ኣምበላይ ዘህደደ፣ ኣምበላይ ዘህደደ፣ ጓሎም ወዶም ሓደ፣ ስለ ባንዴራኦም ኢደይ ኢድካ ዝብሉ፣ ወላድ ሓንቲ ማህጸን፣ ኣብ ሓንቲ ዘጽልሉ፣ ልዕሊ ውላድ ከብዲ፣ ልዕሊ ሓዳር ናብራ፣ ኣድማ ዘይኽእሎ፣ ትስብሓቱ ፍቕራ። ጓሎም ወዶም ሓደ፣ ኣምበላይ ዘህደደ፣ ኣምበላይ ዘህደደ፣ ጓሎም ወዶም ሓደ፣ ስለ ባንዴራኦም ኢደይ ኢድካ ዝብሉ፣ ወላድ ሓንቲ ማህጸን፣ ኣብ ሓንቲ ዘጽልሉ፣ ልዕሊ ውላድ ከብዲ፣ ልዕሊ ሓዳር ናብራ፣ ኣድማ ዘይኽእሎ፣ ትስብሓቱ ፍቕራ፣ ለካ እዛ ባንዴራ፣ ዓሚቕ እዩ ፍቕራ፣ ዘዝተወለደ፣ ሰጊድ ሰላም ዝብላ። ጓሎም ወዶም ሓደ፣ ኣምበላይ ዘህደደ፣ ኣምበላይ ዘህደደ፣ ጓሎም ወዶም ሓደ፣ ስለ ባንዴራኦም ኢደይ ኢድካ ዝብሉ፣ ውላድ ሓንቲ ማህጸን፣ ኣብ ሓንቲ ዘጽልሉ፣ ልዕሊ ውላድ ከብዲ፣ ልዕሊ ሓዳር ናብራ፣ ኣድማ ዘይኽእሎ፣ ትስብሓቱ ፍቕራ፣ ለካ እዛ ባንዴራ፣ ዓሚቕ እዩ ፍቕራ፣ ዘዝተወለደ፣ ሰጊድ ሰላም ዝብላ፣ ዘዝተወለደ፣ ሰጊድ ሰላም። ሕማም ሽኮርያ ኣብ ደቂ ኣንስትዮ። ሕማም ሽኮርያ ዓቕሚ ምቁጽጻር ሽኮር ኣብ ደም ከጉድል ከሎ ዝስዕብ ተርእዮ እዩ። እዚ ክኸውን ቆስጠ እኹል ዓቐን ነዝዒ ኢንሱሊን ከተፍሪ ምስ ዘይትኽእል ወይ ከኣ ኣካል ንነዝዒ ኢንሱሊን ተጻዋርነት ከርኢ ከሎ እዩ። በዚ ድማ መጠን ሽኮር ኣብ ደም ልዕሊ ዓቐን ይኸውን። ሕማም ሽኮርያ ብደረጃ ዓለም ንሚልዮናት ኣህዛብ ዘሳቒ ዘሎ ሓደ ካብ ዘይተመሓላለፍቲ ሕማማት እዩ። ዕድመ፣ ጾታ፣ ዓሌት፣ ሕብሪ ቆርበት ዘይፈሊ ሓደገኛ ሕማም ድማ እዩ። ኣብ ምቁጽጻሩ ኸኣ ብፍላይ ኣብ ደቂ ኣንስትዮ በዳሂ ኮይኑ ንረኽቦ። ስለምንታይ ግን ኣብ ደቂ ኣንስትዮ ዝያዳ በዳሂ ይኸውን? ምቁጽጻር ሕማም ሽኮርያ ኣብ ደቂ ኣንስትዮ ስለምንታይ ዝያዳ በዳሂ ይኸውን ንዝብል ሕቶ ኣብ ክሊቭላንድ ሕቡራት መንግስታት ኣሜሪካ መምህርን ግዳይ ሕማም ሽኮርያን ዝኾነት ሓኪም ናብ ክትምልስ እንከላ፣ ብፍሉይነት ኣብ ደቂ ኣንስትዮ ዝርከብ ነዝዕታት ወይ ሆርሞናት ሕማም ሽኮርያ ኣብ ምቁጽጻር ኣሸገርቲ እዮም። ኣብ ኣካላት ጓል ኣንስተይቲ ዝያዳ ነዝዒ ኤስትሮጅን ምህላዉ ተጻዋርነት ኢንሱሊን ዘዕቢ እዩ ትብል። ኣብ ሆስፒታል መርሲ ከተማ ባልቲሞር ኤንዶክሮኖሎጂስት ዝኾነ ዶክተር ኣምበር ቴይለር እውን ንመግለጺ ናብ ብኸምዚ ትድርዖ። ዶክተር ቴይለር ሕማም ሽኮርያ ኣብ ደቂ ተባዕትዮን ደቂ ኣንስትዮን ፍሉይነት ዝህልዎ ተጻዋርነት ኡንሱሊን ጥራይ ዘይኮነ፣ ኣብ ግዜ ፍወሳ እውን ናይ ጾታ ሌላን ጉሌላን ስለ ዘሎዩ በሃሊት እያ። ገለገለ ሓካይም ንግዳይ ሽኮርያ ዝኾነት ጓል ኣንስተይቲ ኣብ ክንዲ ኩሉ መዳይ ፍወሳ ዝገብሩላ፣ ልክዕ ከም ደቂ ተባዕትዮ ዝግበር ፍወሳ ስለ ዘካይዱላ፣ በቲ ሕማም ዝያዳ ክትሽገር ትረአ። ብተወሳኺ፣ ብሽኮርያ ዝተጠቕዐት ጓል ኣንስተይቲ ቅድሚ ገዛእ ርእሳ ምክንኻን ንስድራ ቤታ ክትከናኸን ክትብል ንነብሳ ኣብ ሓደጋ ስለ ተእትዋ ዝርድአላ ክትረክብ ይግባእ ትብል ዶክተር ኣምበር ቴይለር። ምስ ሽኮርያ ዝነብራ ደቂ ኣንስትዮ። ኣብዚ ቀረባ ግዜ ኣብ መጽሔት ጆርናል ኑትሪሽን፣ ሜታቦሊዝም ኤንድ ካርዲዮቫስኩላር ዲዚዝ ዝተዘርግሐ መጽናዕቲ፣ ካብ 1297 ደቂ ተባዕትዮን 1168 ደቂ ኣንስትዮን፣ ማለት ኩሎም ሕማም ሽኮርያ ዘለዎም ደቂ ኣንስትዮ፣ ዝለዓለ መጠን ክረሻ፣ ጸቕጢ ደም፣ ዓቐን ኮለስትሮል ከም ዝተረኽበን ብምሕባር፣ ምቁጽጻር ሕማም ሽኮርያ ኣብ ደቂ ኣንስትዮ ዝያዳ ኣሸጋሪ ከም ዝኾነ የረጋግጽ። እቲ መጽናዕቲ ብተወሳኺ፣ ብሰንኪ ሕማም ሽኮርያ ዝስዕብ ሞት ኣብዚ ቀረባ ዓመታት ኣብ ደቂ ተባዕትዮ ብዝሓሸ ቁጽሪ ከንቆልቅል እንከሎ፣ ኣብ ደቂ ኣንስትዮ ግን ለውጢ ከም ዘየርኣየ ብምግላጽ፣ ብሰንኪ ሕማም ሽኮር ዝስዕብ ሕማም ልቢ ኣብ ደቂ ኣንስትዮ ሽዱሽተ ዕጽፊ ክኸውን እንከሎ፣ ኣብ ደቂ ተባዕትዮ ግን ካብ ክልተ ክሳብ ሰለስተ ዕጽፊ ከም ዝበጽሕ ይሕበር። እቲ መጽናዕቲ ኣብታ መጽሔት ዘስፍሮ ርኽበታት ነዚ ዝስዕብ ይመስል። ምስ ሕማም ሽኮር ዝነብራ ደቂ ኣንስትዮ ካብ ደቂ ተባዕትዮ ንላዕሊ ብመጥቃዕቲ ወይ ሕማም ልቢ ይሞታ። ምስ ሕማም ሽኮር ዝነብራ ደቂ ኣንስትዮ ካብ ደቂ ተባዕትዮ ንላዕሊ ብተርእዮ ቅዛነት ይጥቅዓ። ምስ ሕማም ሽኮር ዝነብራ ደቂ ኣንስትዮ ካብ ደቂ ተባዕትዮ ንላዕሊ ብሕማም ኮላሊት ይጥቅዓ። ምስ ሕማም ሽኮርያ ኣብ ዝነብራ ደቂ ኣንስትዮ ክግበር ዘለዎ ጥንቃቐ። ግዳይን ክኢላን ሕማም ሽኮርያ ዝኾነት ሓኪም ናፕ፣ ኣብ ክንክንን ፍወሳን ሕማም ሽኮርያ፣ ሓካይምን ግዳያት ሕማም ሽኮርያ ዝኾና ደቂ ኣንስትዮን ነቲ ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ፍልልይ ክነቕሕሉ ይግባእ ክትብል ትመክር። ሓካይም፣ ሕማም ሽኮርያ ዘለዋ ጓል ኣንስተይቲ ንሕማም ልቢ ክትቃላዕ ዘሎ ተኽእሎ ዝዓበየ ምዃኑ ከስተብህልሉ ከም ዝግባእ ድማ ትሕብር። ሕማም ሽኮርያ ዘለዋ ጓል ኣንስተይቲ ኣብ ግዜ ወርሓዊ ጽግያት፣ ማለት ሜንስትሩዋል ፐሪየድ ዘድልያ ከኣ ንዘካየደቶ መጽናዕቲ ምርኩስ ብምግባር ተስምረሉ። ኣብ ክሊኒክ ክሊቭላንድ ኢንዶክሮኖሎጂስት ዝኾነት ዶክተር በቱል ሃቲፖግሉ ብወገና፣ ኣብ ደቂ ኣንስትዮ ዝርከብ ነዝዒ ሆርሞናት ዝለዓለ ግምት ክወሃቦ ኣለዎ። ከመይሲ፣ ሓካይምን ምስ ሕማም ሽኮር ዝነብራ ደቂ ኣንስትዮን ነዝዒ ኤስትሮጅን ኣብ ደም ዘሎ ክብን ለጠቕን ዓቐን ሽኮር ክትፈልጥ ኣሸጋሪ ስለ ዝገብሮ ክነቕሕሉ ይግባእ ክትብል ትገልጽ። ሕማም ሽኮር ዘለዋ ጓል ኣንስተይቲ ክትገብሮ ዘለዋ። ጽዑቕ ክንክን ንምንካይ ልዑል ጸቕጢ ደምን ኮሌስትሮልን። ምልክት ሕማም ልቢ ከይህሉ በብእዋኑ መርመራታት ምክያድ። ኣብ ግዜ ድቂ ሕማም ሽኮር እንተነይርዋ፣ ድሕሪ ሕርሲ ነናሻዕ መርመራ ምግባር። ስሩዕ ኣካላዊ ምውስዋስ ምዝውታር። ዶክተር ቴይለር፣ ምስ ሕማም ሽኮር ዝነብራ ደቂ ኣንስትዮ ሓካይምን ብሓባር ክሰርሑ ኣለዎም። ምኽንያቱ፣ ዝሓሸ ክንክንን ኣስተምህሮን ሕማም ሽኮር ኣብ መንጎ ደቂ ተባዕትዮን ደቂ ኣንስትዮን ንዘሎ ፍልልይ ብዝበለጸ ስለ ዘጽብቦ ኣገዳሲ እዩ ትብል። ዶክተር ቦቱል ሃቲፖግሉ ብወገና፣ ምስ ሕማም ሽኮር ዝነብራ ደቂ ኣንስትዮ ብዛዕባ ኣካላተን ርድኢት ክህልወን ይግባእ። ንሳተን ዋላ ሕማም ሽኮር ኣብ ደም ይሃልወን፣ ከም ማንም ጓል ኣንስተይቲ ክሰርሓ ከም ዘለወን ክፈልጣን ክቕበልኦን ኣለወን። ብተወሳኺ፣ ቀጻሊ ዓቐን ሽኮር ደም፣ ስሩዕ ኣካላዊ ምንቅስቓስን ካብ ፍረታትን ኣሕምልትን ጥዕንኡ ዝተረጋገጸ ካርቦሃይድሬት ሽኮር ክምገባ፣ ነብሰን ክከናኸናን የድሊ ክትብል ምኽራ ትህብ። ሕማም ኣብ ብዙሓት ደቂ ኣንስትዮ ዝረአ እኳ እንተኾነ፣ ንገለገለ ደቂ ኣንስትዮ ግን ንኸቢድ ሓደጋ ከቃልዐን ይረአ። ኣብ ግዜ ጥንሲ ካብ 100 ጥኑሳት ሰለስተ ክሳብ ሓሙሽተ ኣዴታት ብሕማም ሽኮር ክጥቅዓ ይኽእላ። ከም ሳዕቤኑ ድማ መስርሕ ድቂ ንቡር እናመሰለ እውን ኣብ ገለ ኣጋጣሚ ሓደገኛ ክኸውን ይኽእል እዩ። ብፍላይ እቲ ሕማም ከይተነጸረ ግዜ እንተወሲዱ፣ እቲ ሓደጋ ኣመና ልዑል ይኸውን። ኣብ ግዜ ጥንሲ ሕማም ሽኮር ዘለዋ ጓል ኣንስተይቲ ካብታ ዘይብላ ዝያዳ ምዉት ዕሸልን ትሕቲ ሚዛን ህጻንን ክትገላገል ተኽእሎ ኣሎ። ይኹን እምበር፣ ኣብ ግዜ ጥንሲ ዝምዕብል ሽኮርያ ድሕሪ ሕርሲ ባዕሉ ዝጠፍእ ምዃኑ ክዝንጋዕ የብሉን። ሕማም ሽኮርያ ሓደ ካብቶም ኣብ ግዜ ጥንሲ ብብዝሒ ዝረኣዩ ውሽጣዊ ሕማማት ኮይኑ፣ ኣብ ዝሓለፈ ዓሰርተታት ዓመታት ድማ እቲ ቁጽሪ እናዛየደ ይመጽእ ከም ዘሎ መዛግብቲ ጥዕና ዓለም የረጋግጹ። ሕማም ሽኮርያ ዝኽሰተሉ ግዜ ምርኩስ ብምግባር፣ ነብሰ ጾራት ደቂ ኣንስትዮ ኣብ ክልተ ይምደባ። ቀዳማይ፣ ቅድሚ ጥንሲ ሕማም ሽኮርያ ዝነበረን፣ ኣብዚ ምድብ ዝምደባ ጥኑሳት ደቂ ኣንስትዮ ሕማመን ኣቐዲመን ስለ ዝፈልጣ ኣብ ምቁጽጻሩ ቅድመ ምድላዋት ክገብራ ይኽእላ እየን። እንተኾነ ገለ ሓካይምን ግዳያትን ሸለልትነት ስለ ዘርእዩ እታ ጥንስቲ ኣደ ንሓደጋ ክትቃላዕ ትኽእል እያ። ካልኣይ፣ ኣብ ግዜ ጥንሲ ዝመጽእ ሕማም ሽኮርያ። ኣብ ግዜ ጥንሲ ዝኽሰት ሕማም ሽኮርያ ብጥንሲ ምኽንያት ዝለዓል እዩ። እቲ ጠንቂ ካብ ንቡር ንላዕሊ ምልውዋጥ ስነ ተግባር ሜታቦልነት ናይ ሽኮር ክኸውን ይኽእል። ኣብ ገለ ደቂ ኣንስትዮ ድማ ምናልባት ቅድሚኡ ዘይተነጸረ ወይ ዘይተፈልጠ ሕማም ሽኮርያ ነይርወን ክኸውን ይኽእል ዝብል ናይ ሓካይም መደምደምታ ኣሎ። ስለ ዝኾነ ኣብ ፈለማ ናይ ጥንሲ ግዜ ልዑል ዓቐን ሽኮር ዘርእያ ኣዴታት ግሁድ ሕማም ሽኮርያ ከም ዘለወን እየን ዝሕሰባ። ናይ ጥንሲ ውጽኢት ድማ ከምተን ግሁድ ሕማም ሽኮርያ ዘለወን ተመሳሳሊ እዩ። ኣብ ግዜ ጥንሲ ዝመጽእ ሕማም ሽኮርያ ዝብል ቃል ምጥቃም ዝያዳ ጽኑዕ ክትትል ንምግባርን ድሕሪ ሕርሲ ተወሳኺ ሕክምናዊ ክንክን ንምግባርን የተባብዕ። ምኽንያቱ ኣብ ግዜ ጥንሲ ዝመጽእ ሕማም ሽኮርያ ዘስዕቦ ስክፍታ ልዑል ዓቐን ዕቤት ዕሸል ከይህሉ ኣብ ኣደን እቲ ዕሸል ባዕሉን ኣብ ግዜ ሕርሲ ጉድኣት ከውርድ ስለ ዝኽእል እዩ። ብተወሳኺ ልዕሊ ፍርቂ ካብተን ኣብ ግዜ ጥንሲ ሕማም ሽኮር ዘማዕብላ ኣዴታት ድሕሪ ግዜ ኣብ ዝቕጽል 20 ዓመታት ግሁድ ሕማም ሽኮርያ የማዕብላ እየን። ኣብ ዝተናውሐ እዋን ድማ ኣብ ዕሸል ከም ምኽራሽን ሕማም ሽኮርያን ዝኣመሰሉ ሳዕቤናት ከም ዝምዕብሉ ጭብጥታት ይሕብሩ። ዝኸበርኩም ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ፣ ንሎሚ ዘዳለናዮ ሕማም ሽኮርያ ኣብ ደቂ ኣንስትዮ ብዝብል ኣርእስቲ ዝተዳለወ መደብ ቀዳማይ ክፋሉ ኣብዚ ይዛዘም። ካልኣይ ክፋሉ ዝመጽእ ሰሙን ተኸታተሉ። ንሎሚ ዘዳለናዮ ትሕዝቶታት መደብና ኣብዚ ይፍጸም። ምሳኹም ዝጸናሕና ዊንታ ገብራይ፣ ሜሪ ጸሃየ፣ ምስ ናይ ቴክኒክ በዓል ሞያ ብርሃነ መሓሪ ብምዃን ኢና። ክሳብ ዝመጽእ መደብና ሰሰናዩ። ኣለኸ ዶ ኣዴና ወርቂ ብልኤን ናይ ሃገርና ወርቃዊት ሓበን። ልዑል እጃማ ኤሪትራዊት ኣደ ወትሪ ድልውቲ ከተበርክት ግደ ፍጹም ዘይትሕለል ናይ ሃገርና ቀንዴል ሞተረ ቃልስና ዘይርከብ ኣበር ስልማት ወርቅኺ ከይበቐኪ ብጉልበትኪ ኣደ ተወፊኺ። ኤሪትራዊት ኣደ ኩርዒ ትሓበኒ ወሊድኪ ምባርስ ጅግና በዓል ወኒ መኸተኺ ዓለም ኣዛሪቡ ፍረ ጽንዓትኪ ትርእየሉ ርሑቕ ኣይኮነን ኣደ ተዕርፈሉ። ኤሪትራዊት ኣዴና ወርቂ ብልኤን ናይ ሃገርና ወርቃዊት ሓበን። ኣለኸ ዶ ኣዴና ወርቂ ብልኤን ናይ ሃገርና ወርቃዊት ሓበን። ፍጹም ዘይትሕለል ኣደ ተቓላሲት፣ ዕልልታ ጥዑም ሓንጎል መሐደሲት፣ ንጸልማት ተብርህ በዲሃ ጽንዓታ፣ እጃም ኣብ ሃገርና የብሉን መሰታ። ፍረ ጽንዓትኪ ትርእየሉ ርሑቕ ኣይኮነን ኣደ ተዕርፈሉ። ኤሪትራዊት ኣደ ኩርዒ ትሓበኒ፣ ወሊድኪ ክፋርስ ጅግና በዓል ወኒ። ፍረ መጸጊ ታሪኽ ንደጊሙ፣ ሓያል መኸተኺ ዓለም ኣዛሪቡ። ፍረ ጽንዓትኪ ትርእየሉ ርሑቕ ኣይኮነን ኣደ ተዕርፈሉ። ወላዲት ኣደ ዝያዳ ውላድ ማጸገስ ንኾርዒዳ ፍረ ጻማኺ ትርእየሉ ርሑቕ ኣይኮነን ተዕርፍሉ። ወርቂ ብሌን፣ ወርቂ ብሌን ኣደ